ክትኣትዎም ዘይፍቀዱ ናይ ዓለምና ሓደገኛ ደሴታት ኣብ ናይ ሎሚ ቪድዮና ሓንቲ ስድራ ናብ ሓደገኛ ደሴት ኣትያ ዘጋጠመ ኩነታት ክንርኢ ኢና ቅድሚኡ ግን እቶም ቪድዮታት ይስሕበኩም ሰባት ላይክ እቶም ነዛ ቻነል ሓደስ ዝኾንኩም ድማ ሳብስክራይብ ብምግባር ክሳብ መወዳእታ ናይዛ ቪድዮ ምሳይ ጽንሑ እዚ ደሴት እዚ ስኔክ ኢዝላንድ ተባሂሉ ዝፍለጥ ናይ ብራዚል ደሴት ኮይኑ ብርግጽ መራኸብ ሒዙ በቲ ከባቢ ዝሓልፍ ሰብ ማራኽ ደሴት እኳ እንተኾነ ሓደ ሰብ ግን ደፊሩ ናብቲ ደሴት ዝኸይድ የለን ዋላ እኳ እቶም ነበርቲ ናይቲ ከባቢ ክኸዱ ድሌት ይሃለዎ እምበር መንግስቲ ናይ ብራዚል ግን ንክኸዱ ኣይፍቅደሎምን እዩ ምክንያቱ ብዛዕባ እቲ ደሴት ዝንቶ ዛንታ ስለ ዘሎን ከምኡውን ናብቲ ደሴት ኣትዩ ብሰላም ዝወፀ ሰብ ስለዘየለን እዩ ب19 ክፍለ ዘመን ሓደ ዓሳ ገፊፉ ዝናበር ሰብ ናብ ሓደ ንኽትሪኦ ዘብህግ ደሴት ቀሪቡ እናገፈፈን ከሎ ሃንደበት ናብቲ ደሴት ይጥምትሞ ሓንቲ ጽቡቓት ባናናታት ዘፍረየት ገረብ ረኣየ ነቲ ባናና እንዳረኣየ ገዲፎ ኸይ ስለዘይደለየ ግን ጃልቡ ናብቲ ደሴት ኣጸጊዑ ናብቲ ገረብ ደየበ ከምቲ ዝሓሰቦ ነቲ ባናና እናውረዶን ከሎ ብየማናይ ጎኑ ሃንደበት ይሕመሞ ካብቲ ገረብ ወደቐ ልክዕ ናብቲ ዝሕሞ ዝነበሮ ቦታ ይጥምትሞ ብኸቢድ ተሃሲዩ ይደም ከም ዘሎ ተዓዘበ ካብ ገዝኡ ከባቢ 150 ኪሎ ሜትር ርሒቑ ከም ዘሎ ዝተረድአ ገፋፍ ዓሳ ብስምባደ ዝኣከውን ባናናታት ገዲፉ ብቁልጡፍ ጃልብኡ ሒዙ ካብቲ ቦታ ብምርሓቕ ናብቲ ዝርከበሉ ቦታ ጉዕዞ ጀመረ ነገር ግን ብዙሕ ኣይጸንሐ ናብታ ጃልባን ከሎ ሞተ ኣብታ መዓልቲኣ ብጉሩብ ኣብ ሓንቲ መርከብ ዝጓዓዙ ዝነበሩ ተሳፈርቲ ኣብቲ ውቅያኖስ በይናት ንሳፈፍ ዝነበረ ጃልባ ይርዩሞ ናብታ ጃልባ ምስ ተጸጉዑ እቲ ገፋፍ ዓሳ ደም ብደም ኮይኑ ሞይቱ ይጸንሖም ድሕሪ ዝኽስተት ድሕሪ 20 ዓመታት ሓደ ሰራሕተኛ ኣብቲ ደሴት ንኽሰርሕ ተመደበ ኣብ ፊልምታት እንተደኣ ዝተውዒልኩም ኣብ መብዛሕትኡ ደሴታት ላይት ሃውስ ዝበሃሉ ነዋሕቲ ገዛውቲ ኣለዉ እዚ ሰራሕተኛ እዚ ድማ ኣብ ከምኡ ዓይነት ላይት ሃውስ ንኽሰርሕ ዝተመደበ ስለ ዝነበረ ነገር ግን እቲ ሰራሕተኛ ንነውሕ ዝበለ ግዜ ኮንትራት ፈሪሙ በይኑ ክኸይድ ስለዘይደለየ ስድርኡ ሒዙ ናብቲ ደሴት ከደ ኣብታ ናይ መጀመርያ 2-3 መዓልታት ብዘይ ዝኾነ ይኹን ጸገም ስርሑ ክሰርሕ እኳ ተጸንሐ ኮይኑ ግን ድሕሪ ዝተወሰኑ መዓልታት በቲ ከባቢ መራኽብ ሒዞም ዝሓልፉ ሰባት በቲ ኣብ ላይት ሃውስ ዝበርህ ብርሃን ስለ ዝጥቀሙ እቲ ብርሃን ጠፊኡዎም ናብ ዝምልከቶም ኣካላት ሓበሬታ ለኣኹ ኣካየድቲ ናይቲ ስራሕ ድማ ዝተወሰኑ ኣባላት ጸጥታ ሒዞም ናብቲ ላይት ሃውስ ኣምርሑ ልክዕ ኣብቲ ቦታ ምስ በጽሑ ግን ካብቲ ስድራ ሓደ ሰብ እኳ ከይተረፈ ብምሉኦም ብጎልደን ቫይፐር ተባሂሎም ዝጽውዑ መርዞም ድማ ሓደ ወዲ ሰብ ንኽነብር ልዕሊ 30 ደቂቕ ዕድል ዘይህቡ መርዛማታት ማን ተነኺሶም ኣብ በብ መደቀሲኦም ሞይቶም ጸንሑ እዞም ዓይነታት ኣትማን ኣብዛ ደሴት እዚኣ ጥራዮም ዝርከቡ በዚ ምኽንያት እዚ ድማ ስኔክ ኢዝላንድ ወይ ድማ ደሴት ኣትማን ተባሂላ ትጽዋዕ ኣብ ቀረባ ግዜ ኣብ ዝተገብረ መጽናዕቲ ኣብዛ ደሴት ኣብ ነፍሲ ወከፍ ርሕቀት ናይ 1 ሜትር ሓደ ተመን ኣሎ ብተወሳኺ እቶም ኣትማን ብብዝሒ ኣዕዋፍ ስለ ዝምገቡ ኣብ መሬት ጥራይ ዘይኮነስ ኣብ ኣግራብ እውን እዮም ዝሰፍሩ ስለዚ ሓደ ወዲ ሰብ በዞም ዓይነታት ኣትማን እዚኦም ተነኺሱ ኣብ ውሽጢ 30 ደቂቕ መድሃኒቱ ክረክብ እንተዘኪኢሉ ናይ ምትራፍ ዕድሉ 0% እዩ ወይ ድማ 100% መዋት እዩ ብኸመይ ደኣ እዞም ዓይነታት ኣትማን ኣብዛ ደሴት እዚኣ ጥራይ ክርከቡ ክኢሎም ዝብል ሕቶም ዘለውኩም ሓደ ታሪኽ ኣሎ ቀደም ዘበን ናይ ባሕሪ ሸፋቱ ኣዋርቆን ኮነ ኩሉ ሃብቶም ኣብታ ደሴት ክቐብሩን ከለዉ ማንም ንኸይወስደሎም ነቶም ኣትማን ኣብቲ ደሴት ንኽፋረዩ ገዲፎሞም ከም ዝኸዱ እዩ ዝንገር ንምዃኑ ላይት ሃውስ ብኸመይ ክስራሕ ክኢሉ እንተደኣኢልኩም ቅድሚ 500 ዓመታት ኤውሮጳውያን ሃንደስቲ ነቲ ደሴት ንመጀመርያ ግዜ ይረኽቦሞ ናብታ ደሴት ምስ ኣተዉ መብዛሕትኦም በቶም ኣትማን ተነኺሶም ሞቱ እቶም ዝተረፉ ሰባት ድማ ነታ ደሴት ሙሉእ ብምሉእ ብሓዊ ብምቅጻል ንልዕሊ 900 ኣትማን ናይታ ደሴት ኣጥፍእዎም ድሕሪ ዝፍጻመ ድማ እዩ ናይ ደሴት ገዛ ወይ ድማ ላይት ሃውስ ክስራሕ ክኢሉ ናይ ተፈጥሮ ነገር ኮይኑ ግን ዝተቃጸለት ደሴት ናብ ንቡር ተመሊሳ እቶም ዝተረፉ ኣትማን ድማ ተራቢሖም ናብ ዝነበርዎ ብዝሒ ክምለሱ ኸኣሉ ب1945 ማለት ናይ ካልኣይ ኩናት ዓለም መወዳእታ ዓመት ወታደራት ብሪጣንያ ራሜሪ ትበሃል ደሴት ካብ ወታደራት ጃፓን ንምውሳድ ፕላን ኣውጽኡ ደሴት ራሜሪ ዋላ እኳ ናይ ብሪጣንያ እንተኾነት ብ1942 ግን ኣብ ትሕቲ ቁጽጥር ጃፓን ኣትያ ነበረት ድሕሪ 3 ዓመታት ወታደራት ብሪጣንያ ኣብ ወሰና ስናይታ ደሴት ኣብ ልዕሊ ካምፕ ወታደራት ጃፓን ናይ ኣየር ደብዳቤ ብምክያድ ለወታደራት ጃፓን ናብ ማእከላይ ክፋልታ ደሴት ከም ዝሃድሙ ገበርዎም ከባቢ 1000 ዝኣኽሉ ወታደራት ጃፓን ምስ ዝተረፉ ወታደራቶም ተረኺቦም ምስ ወታደራት ብሪጣንያ ክዋግኡ ነይሩ መደቦም ነገር ግን ናብኦም ንኽበጽሑ 16 ኪሎ ሜትር ዝኸውን ብጭቃ ዝመልአ ረግረግ ቦታ ክሰግሩ ናይ ግድን ኮኖም እቲ ረግረግ ቦታ ግን ቀሊል ኣይነበረን ምኽንያቱ መርዛማት እንስሳትን ኣብ ገለገለ ቦታ ድማ ንእግሮም ዝውሕድ ረግረግ ጭቃን ስለ ዝኾነ ሽሕ እኳ ንዑ ሰጊሮም ክኸዱ ከቢድ እንተኾነ ነገር ግን ካልእ ኣማራፂ ስለ ዘይነበሮም ንዑ ኣቋሪጾም ክሓልፉ ወሰኑ ይኹን እምበር ኣብ ሂወቶም ዝዓበየ ጌጋ ውሳነ ምዃኑ ይፈልጡ ይነበሩን ወታደራት ብሪጣንያ ድማ ረግረግ መሬት ከም ዘሎ ስለ ዝፈልጡ በቲ ሓደ ወገን ናይቲ ደሴት ኣብ ሓደ ወሰን ኮይኖም ወታደራት ጃፓን ክሳብ ዝወፁ ክጽበዩ ይጸንሑ ፍርቂ ለይቲ ምስ ኮነ ወታደራት ብሪጣንያ እንዳጸበዮም ከለዉ ካብቲ ረግረግ መሬት ብርቱዕ ዓውያ ተሰምዑ ወታደራት ጃፓን ዝተወሰነ ግዜ እናወዩ ክትኩሱ ድሕሪ ምጽናሕ ኩሎም ብሓንቲ ግዜ ጸጥ በሉ ወታደራት ብሪጣንያ ድማ እንታይ ከም ዝተፈጥረ ስለዘይተረድኦም ብፍርሒንን ንባዕሎም ክተሓታተሉ ጀመሩ እቲ ዘጋጠመ ነገር ኣብ ዓለምና ኣብ ጊነስ ቡክ ብእንስሳት ህይወት ብዙሓት ሰባት ዝሃለቐሉ ኣጋጣሚ ተባሂሉ ተመዝጊቡሎ
እቶም እንስሳታት ሓራገጽ ክኾኑ እንከለዉ ክብደቶም ክሳብ 600 ኪሎግራም ኮይኑ ቁመቶም ድማ ክሳብ 2 ሜትር ዝበጽሑ ነይሮም። ድሒሩ ኣብ ዝተገብረ መጽናዕቲ እቶም ሓራገጽ ኣብ ዓለም ካብ ዘለዉ ካልኦት ሓራገጽ ሰባብ ምጥቃዕ ኣብ ቀዳማይ ደረጃ ተሰሪዖም ኣለዉ። ደሴት ራሜሪ በዞም ዓይነት ሓራገጽ ዝፍለጥ ኮይኑ ኩሎም ድማ ኣብ ረግረግ ቦታታት እዮም ዝነብሩ። ወተሃደራት ጃፓን ድማ ቅድሚ ናብቲ ረግረግ ምእታዎም ደሜም ስለ ዝነበሩ በቶም ሓራገጽ ንኽጥቅዑ ግዜ ኣይወሰደሎምን። እቶም ካብቲ ረግረግ ዝተረፉ ወተሃደራት ብወተሃደራት ብሪጣንያ ይተሓዙ ነበሩ። ኣብቲ ረግረግ ካብ ዝኣተዉ ልዕሊ 1000 ወተሃደራት ጃፓን ከባቢ 500 ዝኾኑ ክተርፉ እንከለዉ እቶም ዝተረፉ ካልኦት ግን ብሓራገጽ ክብልዑ ከኣሉ። ድሕዚ ኣጋጣሚ ናብ ደሴት ራሜሪ ተንከሲሉ ዝኸይድ ፍጡር የለን።